እዚኣቶም هي الفابت እዚኣ انت عززنا እዚ ሕጂ مستعززنا ፕሪንት ንገብሮ ትግርኛ እዚኣ እንግሊሽ ካላትና ሲንስ ካለና ናይ ዶሽ ካለና ማለት እዩ እዚኣ ፕላስቲክ እዩ ኣይባለሽን ትወረቀት ከምዚ መቀስተ እዚኣትዎ ኣይቀደድኒ ስለዚህ እዚኣኔ ፕሪንት ዝገብር ዘለኹ ማለት እዩ እዚ ኸዓኒ ተመሓይሹ 50 ብ70 ማለት እዩ እዚኣ ስእሊ ትሪእዋ ዘለኹም 50 ብ70 ሳይዝ መታል ንኽርድአኩም እዚኣ 50 ብ70 ባክግራውንዳ ተቐይራ ዓብያላ ማለት እዩ እዚኣ እውን